بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እቲ ኣገዳስን ከምኡ ድማ ኩላ ግዜ ክንመሃሮን ዝግብኣና ጉዳይ ናይ ተውሒድ ኣብኡ ኢና ንቕጽል ዘለና። ሎሚ ድማ ከምቲ ኣብቲ ዝሓለፈ ብዛዕባ ናይ ሸፋዓ ዝተዛረብናዮ፣ ሎሚ እውን ብዛዕባ ኣልወላእ ወልበራእ ክንርኢ ኢና ማለት እዩ። ኣብቲ ዝሓለፈ ዝረኣናዮ ኣሸፋዓ፣ ሸፋዓ ክበሃል እንከሎ ውሕስነት ማለት እዩ። ኣላሁ ስብሓነሁ ወተዓላ ክብረት ክህቦም ንኣንብያ፣ ክብረት ክህቦም ንመላኢካ፣ ክብረት ክህቦም ነቶም ሳልሒን ሸፋዓ ሂብዎም ማለት እዩ። እንተኾነ ግን እዚ ሸፋዓ እዚ ወላ እኮ ረብል ዓለሚን ከም ድሽፍዑ እንተነገረና፣ ካብቶም መኽሉቂን ኣይንልምኖን ኢና። ናይ ረቢ ስብሓነሁ ወተዓላ ፍቓድን ናይ ረቢ ስብሓነሁ ወተዓላ ሪዳን ምስ ተረኸበ ሸፋዓ ስለ ዝርከብ፣ ኩሉ ሸፋዓ ድማ قل لله الشفاعة جميعا፣ ሸፋዓ ኩሉ ብምሉኡ ናይ ረቢ እሞ ንረቢ ስብሓነሁ ወተዓላ ኢና ንልምኖ። እንተኾነ ግን ረብል ዓለሚን ንሰይድና ሙሓመድ ሰለላሁ ዓለይሂ ወሰለም ክብረት ሂብዎም፣ ዕብየት ሂብዎም፣ ከራማ ሂብዎም፣ ካሊእ ሰብ ዘይረኽቦ ሸፋዓ ዝሽፍዕዎ ኣሎ። ሸፋዓቱል ኩብራ ዝተባሃለ ኣብቲ መውቅፍ፣ ኣብቲ ዓረሳት ናይ የውመል ቅያማ ሰብ ዓቕሉ ጸቢብዎ፣ ጸሓይ ኣብ ርእሲኡ ምስ በጽሐት፣ ምስ ተጨነቐ፣ ኩሎም ኣንብያ ንሕና ስኒ ሎሚ ነፍስና ነፍስና ደኣ የድሕነና እንዳበሉ ረሱል ዓለይሂ ሰላቱ ወሰላም ዝሽፍዕሉ ሸፋዓቱል ኩብራ ዝበሃል ኣለና ማለት እዩ። ከምኡ ድማ ጀና ብውሕስነት ወይ ድማ ብሸፋዓ ናይ ረሱል ድማ ትኽፈት ማለት እዩ። أنا أول الناس يشفع في الجنة ኢሎም። ከምኡ ድማ ፍልይቲ ድማ ሓደ ኣብ ኩፍሪ ዝሞተ፣ ኣብ ዘይ ኢማን ዝሞተ፣ እዚ ዕድል የብሉን ንጀና ንኽኣቱ። ኣብ ጀሃነም ምስ ኣተወ እውን خالدين فيها ዝበሎ ረብል ዓለሚን ሙኸለድ እዩ ዝኸውን፣ ቶባ ከይበለ እንተ ደኣ ካብዚ ዱንያ እዚ እንተ ደኣ ሞይቱ ማለት እዩ። እንተኾነ ግን ፍልይ ዝበለት እሞ ኣብ ክሕደት ሞይቱ እንከሎ ኣቡ ጣልብ ኣነቢ ዓለይሂ ሰላቱ ወሰላም ይሽፍዕዎ የውመል ቅያማ፣ ካብ ሓዊ ጀሃነም ንኽወጽእ ዘይኮነ፣ እንታይ ደኣኒ እቲ ናይ ሓዊ ጀሃነም ከቢድ መቕጻዕቲ ንኽፈኽሰሉ ማለት እዩ። ولهذا النبي عليه الصلاة والسلام ብዛዕባ ናይ ሓወቦኦም ምስ ሓተትዎም፣ لعله تنفعه شفاعتي፣ ምናልባሽ ናተይ ሸፋዓ እንተጠቐሞ የውመል ቅያማ፣ فيجعل في ضحضاح من نار፣ ኣብቲ ድፈኾሰ ናይ ሓዊ ጀሃነም ይኣቱ እሞኒ፣ يبلغ كعبيه يغلي منه دماغه። ወጺኡ ኣብቲ ጫፍ ናይ ጀሃነም ጥራሕ ከም ድቕጻዕ ይኸውን። ኣብቲ ጫፍ ናይ ጀሃነም ክቕጻዕ እንከሎ ክሳብ ዓንካር ዓንካሪቱ ይበጽሕ እቲ ሓዊ እሞ፣ እቲ ናይቲ ሓዊ ክብደት ድማ ሓንጎሉ እንታይ ይኸውን ይፈልሕ ማለት እዩ። نسأل الله السلامة والعافية። እዚኣ ድማ ፍልይቲ ንረሱል ዝተዋሃበት ሸፋዓ እያ ማለት እዩ። እዚ ሸፋዓ እዚ ፍሉይ ናይ ረሱል ሰለላሁ ዐለይሂ ወሰለም እዩ። ከምኡ እውን ካልኦት ሙእሚኒን፣ ከምኡ እውን ነቢና ሙሓመድ ድማ ድሽፍዕዎ لأهل الكبائر ኣሎ። ነቶም ኣብ ዓብዪ ዘንቢ ዝወደቑ እሞ ድማ እቶም ካብ ቤተሰቦም ይኹኑ ወይ ድማ ብኣንብያ ወይ ድማ ብመላኢካ ድሽፍዑ ኣለዉ። ولهذا النبي عليه الصلاة والسلام شفاعتي لأهل الكبائر من أمتي ኢሎም ኣብ ሪዋየት ኣሕመድ። ولذلك እዚ ሸፋዓ እዚ ድማ ኣለና ማለት እዩ። ከምኡ እውን ሓደ ሰብ ኣብ ጀና ካብ ቤተሰቡ ይኹን ኣብ ታሕቲ ደረጃ ናይ ጀና ይኸውን፣ እቶም ካልኦት ኣብ ላዕሊ ኾኑ፣ እቶም ኣብ ላዕሊ ዘለዉ ድማ ያ ረቢ ኢሎም ነቶም ቤተሰቦም ንላዕሊ ንኽመጹሎም ድማ ሸፋዓ ድሽፍዕዎ ኣሎ ማለት እዩ። ولذلك እዚ ዓይነት እዚ ኩሉ እዚ ሸፋዓት እዚ ኩሉ ድውንኖ ድማ ረብል ዓለሚን ስለ ዝኾነ ካብ ረቢ ጥራሕ ኢና ክንልምኖ ዘለና ማለት እዩ። ክቡራት ኣሕዋት፣ ድሕሪ ናይ ሸፋዓ ሓደ ካብቲ ኣገዳሲ ዝኾነ ናይ ጉዳይ ናይ ተውሒድ እውን ብዛዕባ ደገፌታን ነጸጌታን ዝብል ማለት እዩ። الولاء والبراء። الولاء بمعنى المراد به القرب من المسلمين፣ ንሕዋትካ እስላም ክትፈቱ፣ وإعانتهم ክትሕግዞም፣ ومناصرتهم ኣብዚ ሓገዝ ኣብ ዝደለዩሉ እውን ክትሕግዞምን፣ ከምኡ ድማ ክሽገሩ ከለዉ ብጸላእቲ እውን ደጋፊኦም ክትከውን ኣለካ ማለት እዩ። والبراءة ካብቶም ንረቢ ስብሓነሁ ወተዓላ ዘቆጥዑ፣ ንረቢ ስብሓነሁ ወተዓላ ዝኸሓዱ ድማ ልባዊ ምፍታው ድማ ክህልወካ የብሉን ማለት እዩ። ኣብቲ ናይ ዲኖም መሰረት፣ ኣብቲ ናይ ዲኖም ዝኾነ ድማ ኣብኡ ክትሳተፍን ኣብኡ ደጋፊኦምን ክትከውን የብልካን። ምኽንያቱ ምስቲ ናይ ኩፍሪ ድጻረር ስለ ዝኾነ እቲ ኢማን ማለት እዩ። ወሊዛሊክ ያ እኽዋን፣ ደገፌታን ነጸጌታን፣ እዚ ኣልወላእ ወልበራእ ዝበሃል ሓደ ካብቲ ዓብይ ደረጃ ኣውሰቅ ዑረል ኢማን፣ ካብቲ ተሪር ገመድ ናይ ኢማን እንታይ እዩ እንተ ደኣ ኢልካ፣ ኣልሑቡ ፊላህ ወልቡቕዱ ፊላህ፣ ኣልወላእ ወልበራእ ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም ኣብ ሪዋየት ጠበራኒ ኣለዚ ኣብ ሰሒሕ ሙስሊም፣ ኣለዚ ሰሓሐሁ ሸኽ ኣልኣልባኒ እንታይ ይብሉ? ኣነቢ ዓለይሂ ሰላቱ ወሰላም፣ ሀል ተድሩና ኣዩ ዑረል ኢማኒ ኣውሰቅ? እቲ ዝተረረ ገመድ ናይ ኢማንሲ እንታይ ምዃኑ ትፈልጡ ዶ? ኢሎም። ቁልቱ ኣላሁ ወረሱሉሁ ኣዕለም። እብኒ መስዑድ ወላሂ ረብን ረሱልን ይፈልጡ ምስ በሎም፣ ቃል ኣልዊላየቱ ፊላህ ወልሑቡ ፊላህ ወልቡቕዱ ፊላህ። ምእንቲ ረቢ ኢልካ ክትፈቱ፣ ምእንቲ ረቢ ኢልካ ድማ ክትጸልእ፣ እዚ እዩ እቲ ዝተረረ ገመድ ናይ ኢማን ኢሎም። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም ኣብ ሪዋየት ኣቢ ዳውድ፣ መን ኣሓባ ሊላህ፣ ንረቢ ኢሉ ዝፈተወ፣ ወኣብገዳ ሊላህ፣ ንረቢ ኢሉ ዝጸልአ እውን፣ ወኣዕጣ ሊላህ፣ ክህብ ተኾይኑ ሊላህ ኢሉ ዝህብ፣ ወመነዓ ሊላህ፣ ክኸልእ ተኾይኑ እውን ሊላህ ኢሉ ዝኸልእ፣ ፈቀድ እስተክመለ ልኢማን፣ ኢማኑ መሊኡ ይብሉ ነቢ ዓለይሂ ሰላቱ ወሰላም። ኢዘን እዚ ጉዳይ እዚ ዓብይ ደረጃ ዘለዎ እዩ ማለት እዩ። እዚ ኣልወላእ ወልበራእ ምስዚ ናይ ተውሒድ ንዝክሮ ዘለና ሓደ ካብቲ ሕቁቅ ናይ ተውሒድ እዩ። ካብቲ ነቲ ተውሒድካ ምሉእነት ዝገብሮ እዩ። የጅብ ዓለ ልሙስሊም ኣን ዩዋሊ ፊላህ፣ ምእንቲ ረቢ ኢልካ ክትፈቱ፣ ምእንቲ ረቢ ኢልካ ክትጸልእ፣ እዚ ሓደ ካብቲ መሰረት ናይ እስልምና እዩ ማለት እዩ። ወሊዛሊክ ነቶም፣ ቃለ ላሁ ተዓላ ፊ ውጁብ ምዋላት ልሙእሚኒን፣ ግዴታ ምዃኑ ነቶም ኣሕዋትካ ክትዐውቶምን ከምኡ ድማኒ ፈታዊኦም ክትከውን። ኢነማ ወሊዩኩም ላሁ ወረሱሉሁ ወለዚነ ኣመኑ ኣለዚነ ዩቂሙነ ሰላተ ወዩእቱነ ዘካት ወሁም ራኪዑን ወመን የተወለ ላሀ ወረሱለሁ ወለዚነ ኣመኑ ፈኢነ ሒዝበ ላሂ ሁሙል ጋሊቡን። ደጋፍን ሓጋዚኦምን ድማ ኩላ ግዜ ኣላህ ስብሓን ወተዓላ እዩ ነቶም ሙእሚኒን። እቶም ሙእሚኒን ብሓቂ ኢማን ዘለዎምን ሰገድቲ ዝኾኑን እዚኦም ኩላ ግዜ ረብል ዓለሚን እዩ ናታቶም ደጋፊኦምን ሓጋዚኦምን። ከምኡ እውን ንዘይ ኣስላም ዝኾኑ ናታቶም መሓባ ክህልወካን ናታቶም ብፍላይ ድማ ነቲ ዲኖም ሓጋዚ ክትከውንን እዚ ካብቲ ሙሓረም እዩ። ወሊሃዛ ረቡና ዓዘ ወጀል እንታይ ይብል ኣብ ቁርኣን? ላ ተጅዱ ቀውመን ዩእሚኑና ቢላሂ ወልየውሚ ልኣኺሪ ዩዋዱነ መን ሓደ ላሃ ወረሱለህ ወለው ካኑ ኣባኣሁም ኣው ኣብናኣሁም ኣው ኢኽዋነሁም ኣው ዓሺረተሁም። ወላ እኮ ካብ ቤተሰብካ ይኹኑ፣ ኣሕዋትካ ይኹኑ፣ ወላ ደቅኻ እውን ይኹኑ፣ ንዓኣቶም ምዋላት፣ ከምኡ ድማኒ ናይ ብሓቂ ልባዊ ምፍታው ክህልወካ የብሉን። ምኽንያቱ ንረቢ ስብሓን ወተዓላ ኣቆጢዖም ስለ ዘለዉ፣ ነቲ ንረቢ ዘቆጥዕሉ ንዓኻ እውን ከቆጥዓካ ኣለዎ ማለት እዩ። ስለዚ ተርክል ሙዳሃና፣ ኩላ ግዜ ነቲ ኣብ ዘይቅኑዕ ዘሎ ምስኡ ሙዳሃና ክትገብር የብልካን። ብማዕና ኣልኣምር ቢልማዕሩፍ ወናሂ ዓንል ሙንከር ክትገድፍ የብልካን። ኩላ ግዜ ነቲ ጽቡቕ ጽቡቕ ክትብል፣ ነቲ ሕማቕ፣ ነቲ እከይ እከይ ክትብል ኣለካ ማለት እዩ። ላኪን ኩላ ግዜ እቲ ደገፌታን ነጸጌታን ኣብቲ ናይ ዓለማዊ ኩነታት ክኸውን እንከሎ፣ ምስቶም ዘየስላም፣ ምስኣቶም ናይ ንግዲ ይኹን፣ ከምኡ ድማ ናይ ዓለማዊ ጥቕምታት ይኹን፣ ምስኣቶም ርክብ ምህላውካ ነቲ ኣልወላእ ወልበራእ ድጻረር ኣይኮነን ማለት እዩ። እቲ ድጽላእ ዘሎ ኣብቲ ናይ ዲኖም ሙናስር ክትከውን፣ ሓጋዚ ክትከውን፣ ከምኡ ድማ እቲ ልባዊ ምፍታው ድማ ብጀካ ንሙእሚን ንኻሊእ ክኸውን የብሉን ማለት እዩ። ወሊዛሊክ እንታይ ደኣ ክህልው ኣለዎ ማለት እዩ? ሙዳራት፣ ብማዕና ትመሳሰሎም፣ ብማዕና ኣብቲ ናይ እሙር ኣዱንያ ክኸውን ከሎ ምስኣቶም እንተ ደኣ ተሓጋጊዝካ ጸገም ዘለዎ ኣይኮነን። እቲ ድጽላእ ደሎ ኣብ ዲናውን ከምኡ ድማ ልባዊ ምፍታውን እዩ። ወሊሃዘ ነቢ ዓለይሂ ሰላቱ ወሰላም ፊል ሓዲስ ሰሒሕ ኣብ ሪዋየት ልቡኻሪ ደሎ ኣነቢ ዓለይሂ ሰላቱ ወሰላም ሙዳራት ነይርዎም። ወሊሃዛ ስትና ዓኢሻ እንታይ ይብላ ኣብዚ ሓዲስ ሰሒሕ? ኣና ረጁለን እስተእዘነ ዓለ ነቢይ ሰለላሁ ዓለይሂ ወሰለም። ሓደ እዋን ኳሕኲሑ ሓደ ንረሱል ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም ምስ ረኣይዎ፣ ቢእሰ ኣኹል ዓሺራ፣ ሕማቕ ያዕኒ ሰብ ኣሎ እዚ ሕማቕ ሰብ ኢሎም። ኣው ቢእሰል ዓሺራ። መጺኡ ኣትዩ ኮፍ ምስ በለ፣ ኣነቢ ዓለይሂ ሰላቱ ወሰላም፣ ተጠለቀ ነቢ ሰለላሁ ዐለይሂ ወሰለም ፊ ወጅሂ ወንበሰጠ ኢለይሂ። ጽቡቕ ገይሮም ተቐቢሎሞ ነቢ ዓለይሂ ሰላቱ ወሰላም። ምስ ከደ፣ ያ ረሱለላህ ትብሎም ስትና ዓይሻ፣ እንታይ ደኣኒ ምስ ረኣኹሞ ደኣኒ ከምዚ ኢልኩም ሕጂ ድማ ብጽቡቕ ተቐቢልኩሞ ምስ በለቶም፣ ያ ዓይሻ ኢሎማ፣ መታ ዓሂድቲኒ ፋሒሻ፣ ንዓይ መዓስ ትፈልጥኒ ብሕማቕ ንሰብ ክቕበል ወይ ድማ ሕማቕ ክገብር ርኢኽኒ እኮ ኣይትፈልጥን። እዚ ሕማቕ ሰብ ዝኾነ፣ ኢነ ሸረ ናስ ዒንደላሂ መንዚላ የውመል ቅያማ መን ተረከሁ ናስ ኢትቃአ ሸሪሂ። ሕማቕ ሰብ ድበሃል ነቲ ሕማቕ ተግባራቱ ሪኦም ድጸልእዎ ሰባት፣ እዚ እዩ እቲ ሕማቕ ሰብ ዝበሃል ማለት እዩ። ስለዚ፣ ነቲ ሕማቕ ዝኾነ ንዕኡ እውን፣ ካብቲ ሸሪ ናቱ ክትለቅቕ ኢልካ፣ ተመሳሲልካ ከተሕልፎ እውን እዚ ሓደ ካብቲ መጥለብ ኣሸርዒ ማለት እዩ። ወሚን ዛሊከ ነቢ ዓለይሂ ሰላቱ ወሰላም ካብቲ ታሪኽ ናቶም እንተ ደኣ ርኢና ክንደይ ዝጻብእዎምን ዘሸግርዎምን ኣስላም ተመሲሎም ሙናፊቂን ነይሮም እዮም። ኣነቢ ዓለይሂ ሰላቱ ወሰላም ብዙሕ ማህሰይቲ ይወርዶም ነይሩ ካብቶም ሙናፊቂን። ሙናፊቅ ማለት እንታይ ማለት እዩ? ብግዳሙ ኣስላማይ እየ ዝብል ብውሽጡ ድማኒ፣ ኩፍርን ክሕደትን ዘለዎ ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም ነዚኦም እንታይ ይገብርዎም ነይሮም? እንታይ እንተ ደኣ ኢልካ ሸለል ይብልዎም ነይሮም። ምኽንያቱ እቲ ናታቶም ሸሪ ደዓበየን ድበኣሰን ስለ ዝኾነ ማለት እዩ። ኣብ ውሽጦም ኣትዮም ብዙሕ ሕማቕ ተግባራት ይሰርሑ ነይሮም። ወነቢ ዓለይሂ ሰላቱ ወሰላም እውን ነቲ ናታቶም ሸር ሙዳራት ይገብሩሎም ነይሮም ማለት እዮም። ኢዘን ያ ኣኽዋን፣ እቲ ምፍታው ሊላህ ኢልካ ክኸውን ኣለዎ፣ ምጽላእ ድማኒ ሊላህ ኢልካ ክኸውን ኣለዎ። ነዚ ኣብነት ዝኾነና ረቡና ዓዘ ወጀል ናይ ሰይድና ኢብራሂም ነጊሩና፣ ከመይ ከም ዝነበሩ ምስ ህዝቦም፣ ከመይ ከም ዝነበሩ ምስ ወላዲኦም። ወላዲኦም እምብለይ ኢሉ ነቲ ኢማን ነጺጉ ኣብ ክሕደት ድዘንበለ እዩ ነይሩ። በል ከሓዲ ኮይኑ። ፈሰይድና ኢብራሂም ኩነታት ናቶም ከመይ ነይሩ? ረቡና ዓዘ ወጀል እንታይ ይብል? ቀድ ካነት ለኩም እስወቱን ሓሰነቱን ፊ ኢብራሂመ ወለዚነ መዓሁ። ኣላህ ስብሓነ ወተዓላ ዓቢ ኣብነት ይህበኩም ኣሎ ነቶም ሙእሚኒን። ቀድ ካነት ለኩም እስወቱን ሓሰነቱን ፊ ኢብራሂመ ወለዚነ መዓሁ። ሰይድና ኢብራሂምን ምስኦም ዝነበሩን፣ ኢዝ ቃሉ ሊቀውሚሂም ኢና ቡረኣኡ ሚንኩም ወሚማ ተዕቡዱነ ሚን ዱኒላህ፣ ንሕና ካብቲ ዒባዳ ትገብርዎ ካብኡን ካባኻትኩምን በሪኢን ኢና፣ ኣብኡ ምሳኻትኩም ብጭራሽ የለናን። ከፈርና ቢኩም ወበዳ በይነና ወበይነኩም ልዓዳወቱ ወልበግዳኡ ኣበዳ ሓታ ትእሚኑ ቢላሂ ዋሕዳ። ስጋብ ረቢ ስብሓን ወተዓላ ብተውሒድ ናይ ረቢ ስጋብ ትኣምኑ ንሕናን ንስኹምን ያዕኒ ተጻባእቲ ኢና ኢሎሞም ማለት እዩ። ብኣንጻሩ ድማኒ ናይቶም ናይ ብሓቂ ደገፍትን ሓገዝትን ናይ ሙእሚኒን ኣሕዋቶም ዝኾኑ ኣልሙሃጅሪን ወልኣንሳር ረቡና ዓዘ ወጀል ክገልጸልና ከሎ፣ ወለዚነ ተበወኡ ዳረ ወልኢማነ ሚን ቀብሊሂም ዩሒቡነ መን ሃጀረ ኢለይሂም። እቶም ሙስሊሚን ተወጺዖም ተሸጊሮም ናብቶም ኣሕዋቶም ደቂ መዲና ምስ ከዱ፣ ዩሒቡነሁም፣ ናይ ብሓቂ ፈትዮሞም፣ ዩሒቡነ መን ሃጀረ ኢለይሂም ወላ የጅዱነ ፊ ሱዱሪሂም ሓጃ፣ ወላ ሓንቲ እውን ኣብ ልቦም እውን ሕርኽርኽ ኣይተሰምዖምን፣ ብጽቡቕ ገይሮም ተቐቢሎሞም። እኳ ደኣ፣ ወላ የጅዱነ ፊ ሱዱሪሂም ሓጀተን ሚማ ኡቱ ወዩእሲሩነ ዓላ ኣንፉሲሂም ወለው ካነ ቢሂም ኸሳሳ። ንዕኦም እንዳድለዮምን፣ ዘድልዮምን ከሎ እውን ነቲ ንዕኦም ዘድሊ ንነፍሶም ገዲፎም ንሕዋቶም ዝዕንግሉን ንሕዋቶም ዝሕግዙን ኢሉ ረበል ዓለሚን ንኢድዎም ማለት እዩ። ስለዚ ኩላ ግዜ እቲ ምፍታው ናትካ፣ እቲ መሓባ ናትካ ምስቶም ሙእሚኒን ኣሕዋትካ ክኸውን ኣለዎ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.